ሰላም ናይ ዩቲዩብ ተኸታተልቲ፣ ከመይ ትኾኑ? ኣነ ደሓን እየ፣ ፈጣሪ ይመስገን። ንስኻትኩም እውን ኣብ ዘለኹሞ ጽቡቕ ንኽትኮኑ እንዳተመነኹ፣ ንሎማዓንቲ ዘዳለኹልኩም ኣርእስቲ ከፋልጠኩም። ናይ ሎማዓንቲ ኣርእስተይ ንሰብ ሓዳር ዝምልከት እዩ። ማለት ኣብ ሓዳር ውሽጢ ንዘለዉ ሰባት ዝምልከት እዩ ማለት እዩ። ሓደ ናይ ፍቕርን ናይ ሪሌሽንሽፕን ኣማኻራይ ንሰብ ሓዳር ካብ ዘቕርበሎም ሕቶታት ኣነ እቶም ተወሰኑ መሪጸ ሒዘልኩም መጽየ ኣለኹ። እዞም ሕቶታት ክሓቶም ከሎ ኣብ መንጎኦም ዘሎ ኩነታት ከመይ እዩ? ኣብ ሓዳር ዝገብርዎ ዘለዉ ኣስተዋጽኦ እኹል ድዩ ኣይኮነን? መን እዩ መብዛሕትኡ ናይ ሓዳር ጣጣ ዝሽከም? መን እዩ ናይቲ ሓዳር ዓንዲ ኮይኑ ዘሎ? እንታይ ዓይነት ኣስተዋጽኦ እንዳገበረ እዩ ሰብዚ? ንምፍላጥ ዝኣክል ዝሓቶም ሕቶ እዩ ማለት እዩ። ከምዚ ዓይነት ናይ ሓዳሮም ኩነታት ንምፍላጥ፣ ናይ ሓዳሮም ኣብ መንጎኦም ዘሎ ግልጽነት፣ ኣብ መንጎኦም ዘሎ ምትሕግጋዝ ንምፍላጥ፣ ድሓር ኮላይ ንዕኡ ከማኽሮም ከሎ ንኽእርሞም ስለ ዝጠቕሞ መጀመርያ እዚ ሕቶ እዚ ይሓቶም ማለት እዩ። ስለዚ ክልቲኦም በባዕሎም ንበይኖም ኮይኖም ንኽምልሱ ይገብሮም። እቲ ናይ ፍቕርን ናይ ሪሌሽንሽፕን ኣማኻራይ ካብ ዘቕርበሎም ሕቶታት ኣነ እቶም 10 መሪጸ ኣምጽየ ኣለኹ። ስለዚ ንስኻትኩም ኮላይ እዞም ሕቶታት እንዳመለስኩም በዓል ነብስኹም ቼክ ምግባር ትኽእሉ ኢኹም። ኣብ ሓዳር ዘለኩም ኩነታት ንምትእርራም፣ ንምትሕግጋዝ ክጠቕሙኹም ዝኽእሉ ሕቶታት እዮም። ሓደ ብሓደ ከቕርበልኩም እየ። ምሳኹም ዝጸንሕ ፀሃየ፣ ሓቢርኩም ስጋዕ መጨረሻ ምሳይ ንኽትጸንሑ ኣቐዲመ ብኽብሪ ይዕድም። ቀዳመይቲ ሕቶ እንታይ እያ ትብል? መን እዩ ንግሆ ቀዲሙ ዝትስእ? ካብ ክልቴኹም ንግሆ ቀዲሙ ዝትስእ መን እዩ? ምትሳእ ክበሃል ከሎ ኣብዚ ያው ንርድኦ ኢና። ተሲኡ ኮፍ ኢሉ ሞባይሉ ዝርኢ ዘይኮነ ወይ ኮላይ ኣብ ቴሌቪዥን ኮፍ ኢሉ ዝምልከት ዘይኮነ፣ ተሲኡ ንናብራ ዘድሊ ሓደ ሓደ ነገራት ዝገብር መን እዩ ካብ ክልቴኹም? ተሲኡ ቆልዑት ምድላው ክኸውን ይኽእል እዩ፣ ንገዛ ዘድሊ ምግቢ ምስራሕ ክኸውን ይኽእል እዩ። ዝኾነ ኣብ ገዛ ቀዲሙ ተሲኡ ዝሰርሕ መን እዩ? ቀዲሙ ተሲኡ ዝኾነ ነገር ዘከናውን መን እዩ? እታ ቀዳመይቲ ሕቶ ማለት። ስለዚ ብቕንዕና እንዳመለስና ንኺድ። እቲ ሰብኣይ ናይ ባዕሉ መልሲ ክምልስ እዩ፣ እታ ሰበይቲ እውን ናይ ባዕላ እንዳመለሰት እያ ትኸይድ ማለት እዩ። ስለዚ መጨረሻ ትረኽቦ ውፅኢት ኣሎ። እዚ ኣነ እየ ዝገብር፣ እዚ ኸዓ ኣነ ኣይገብርን እየ እንዳበልካ መጨረሻ ዝመፅእ ነገር ኣሎ። ስለዚ ክእረም ኣለኒ፣ እዚ ነገር ከስተኻኽል ኣለኒ፣ ለካ ብዙሕ ነገር ኣስተዋፅኦ እንዳገበርኩ ኣይኮንኩን ኢልካ ውሽጥኻ ንምምልካት ዝጠቕሙ ሕቶታት እዮም። ካልኣይቲ ኸዓ እንታይ እያ ትብል? መን እዩ ንኽዘጋጆ፣ ንኽዳሎ፣ ንኽካዳደን፣ ንኽመለኻኻዕ ብዙሕ ግዜ ዝወስድ መን እዩ እያ ትብል? ቅድም ክብል ደቂ ኣንስትዮ ብዙሕ ግዜ ንወስድ ነርና ማለት እዩ። ንባዕልና ንኽንካዳደን ወይ ንሓደ ሓደ ኮስሞቲክስ ነገር ንምጥቃም ማለት እዩ፣ ንኽንጥቀም ከለና። ኣብዚ ሕጂ ግዜ ግን ኣወዳት እውን ልክዕ ከም ደቂ ኣንስትዮ ነብሶም ሰልፍ ኬር ምግባር ጀሚሮም እዮም። እዚ ኸዓ ጽቡቕ እዩ። ነብስኻ ምሕብሓብ፣ ምክንኻን ብጣዕሚ ጽቡቕ እዩ። ግን ዜሩ ዜሩ እቲ ሕቶ እንታይ እያ ትብል? መን እዩ ካብ ክልቴኹም ንኽካዳደን፣ ንኽዳሎ፣ ንኽዘጋጆ ብዙሕ ግዜ ዘጥፍእ? እዚኣ እውን ናይ ባዕላ ኣብ ሓዳር ትፈጥሮ ጽልዋ ኣላ። ስለዚ ብትኽክል መሊስናያ ንኺድ። ሳልሰይቲ ሕቶ ኸዓ እንታይ እያ ትብል? ድሕሪ ክርክር፣ ኣብ ሓዳር ብዝኾነ ምኽንያት ናብ ክርክር ክንኣቱ ንኽእል ኢና። ማለት ዝኾነ ነገራት ዕላል ተጀሚሩ ዘይምስምማዕ ክፍጠር ይኽእል እዩ። ሽዑ ናብ ክርክር ክንኣቱ ንኽእል ኢና ማለት እዩ። ድሕሪ ክርክር፣ ክርክር ምስ ተፈጠረ መን እዩ ቀዲሙ ዘረባ ዝጅምር? ሰላማዊ ዝኾነ ዘረባ ዝጅምር መን እዩ? ወይ ኮላይ እቲ ክርክር ናብ ዝኸፍአ ነገር ንኸየምርሕ ቶሎ ኢሉ ሕድገት ዝገብር፣ ይቕሬታ ዝሓትት፣ ሰላማዊ ዝኾነ ዘረባ ዝገብር መን እዩ ካብ ክልቴኹም እያ ትብል። ምኽንያቱ ሓደ ሓደ ሰብ ክርክር ምስ ጀመረ ችኽ ዝብል ሰብ ኣሎ፣ ኣይርታዕን እየ ዝብል ሰብ ኣሎ። ካብ መንጎ ወይ ሰብኣይ ወይ ኮላይ ሰበይቲ ከምኡ ክትብል ትኽእል እያ። እዚ ኸዓ ንሓዳር ጠንቂ እዩ። ኣይርታዕን እየ ዝብል ሰብ ኩሉ ግዜ ዝኾነ ዘረባ ሒዙ ኣይርታዕን እየ ዝብል ሰብ ብጣዕሚ ከቢድ እዩ። ስለዚ እዚኣ እውን ኣብ ሓዳር ዘለና ትሕትና፣ ንሓዳርና ንህቦ ቅድሚያ እያ ተመልክት። ምሽናፍ ሓደ ሓደ ግዜ ምሽናፍ ትሕትና እዩ። ፈሊጥካ ትሽነፍ ኢኻ ንሓዳርካ ክትብል። ስለዚ እዚኣ እውን ርኢናያ ንኺድ ንመልሳ። ራብዐይቲ ሕቶ ኸዓ እንታይ እያ ትብል? መን እዩ መጀመርያ ይፈትወኪ እየ ወይ ኮላይ ይፈትወካ እየ ዝበለ? ብዙሕ ግዜ ከምዚ ዓይነት ቃል ካብ ወዲ ኢና ንጽበ ደቂ ኣንስትዮ። ኣይተለመደን፣ ኣይለመድናዮን። ወዲ ይፈትወኪ እየ ክብለና ንጽበ ማለት እዩ። ከምኡ ኢና ሒዝናዮ ዝመጻና ባህሊ። ኣብ መብዛሕትኡ ሕብረተሰብ እውን ከምዚ ዓይነት ነገር ብወዲ ክመጽእ ከሎ እዩ ዝድለ ማለት እዩ። ግን ሓደ ሓደ ግዜ ኣወዳት ዋላ እንዳፈተውዋ ነታ ጓል እንዳፍቀርዋ ከምዚ ዓይነት ቃላት ከይገለፁ ውህብቶ ክህብዋ ይኽእሉ እዮም። ናብ ሓዳር ከእትዋ ከሎ ውህብቶ እንዳሃበ ክጅመር ይኽእል እዩ እቲ ነገር ማለት እዩ። ይፈትወኪ እየ ከይበላ። ጓል ኣንስተይቲ ከዓ ብተፈጥሮኣ ካብ ሰብኣያ ከምዚ ዓይነት ቃል ክትሰምዕ ትደሊ እያ። ይፈትወኪ እየ፣ የፍቅረኪ እየ ዝብል ቃል ማለት እዩ። እቲ ወዲ ከዓ እንታይ እዩ ዝብል? ብዓብዩ ሓዳር ገይረላ እንዳሃለኹ፣ ብዓብዩ ሓዳር ክገብረላ እንዳተዳለኹ ከለኹ ይፈትወኪ እየ ምባል ክንድቲ ዝኣክል ኣድላይ መሲሉ ዘይክረኣዮ ይኽእል። ስለዚ እንታይ እዩ ዜሩ ዜሩ መን እዩ ኣቐዲሙ ይፈትወኪ እየ ዝበለ እዩ እቲ ሕቶ። እቲ ወዲ ምስ ደንጎያ እታ ጓል ኣንስተይቲ ናታ ምፍታው ክትገልፀሉ ትኽእል እያ ማለት እዩ። ሓደ ሓደ ግዜ ከምኡ ዝገብራ ደቂ ኣንስትዮ ኣለዋ። ሕጂ ደቂ ኣንስትዮ፣ ናይ ደቂ ኣንስትዮ ኩነታት እንዳተቐየረ እዩ። ናይ ግድን ካብኡ ይምፃእ ኢላ ትፅበ ጓል ኣንስተይቲ ዘይክትህሉ ትኽእል። ሓደ ሓደ ግዜ ቀዲማቶ እውን ክትብል ትኽእል እያ። ኣብ ሓዳር ውሽጢ እውን ክኸውን ይኽእል እዩ። ቅድሚ ሓዳር ምጅማርኩም መን እዩ ቀዲሙ ይፈትወኪ እየ ዝበለ? ኣብ ሓዳር ውሽጢ ኮይንካ እውን ከምዚ ዓይነት ቃላት ደጋጊምካ ምብህሃል፣ ዝኾነ መገሻ ክገብር ከሎ፣ ክፈላለዩ ከለዉ ይፈትወካ እየ፣ ይፈትወኪ እየ ኢልካ ምፍልላይ ሓዳርካ ከመቅሮ ክፅብቕ ካብ ዝገብሩ ነገራት እቲ ሓደ እዩ ማለት እዩ። ብፍላይ ከምዚ ዓይነት ነገር ኣነ ናይ ባዕለይ ዝተመልከትክዎ ነገር እየ ዝነግረኩም ማለት እዩ። ኣብ ትግርኛ ተዛረብቲ ከምዚ ዓይነት ነገር ኣይተለመደን፣ ብዙሕ ግዜ ኣይጥቀሙሉን እዮም። እና ኣብ ካልኦት ክንርኢ ከለና ወይ ኮላይ ኣብ ፊልም ክንርኢ ከለና ብዙሕ ግዜ ከምዚ ዓይነት ቃላት ኣብ መዓልቲ ሓደ ወዲ ንሰበይቱ ወይ እታ ሰበይቱ ንሰብኣያ ብዙሕ ግዜ ክትብሎ ትኽእል እያ። ኣብ ትግርኛ ተዛረብቲ ግን ከምዚ ዓይነት ነገር የለን። ምናልባት ካብ ኣተዓባብያ ክኸውን ይኽእል እዩ፣ ኣነ ይፈልጥን እየ። ናይ ባዕለይ ምልከታ እየ ዝነግረኩም። ንስኻትኩም ርእይቶኹም ኣብ ኮሜንት ክተቐምጡለይ ትኽእሉ ኢኹም። ከምዚ ዓይነት ቃላት ዝውዳእ እዩ ዝመስለና መስለኒ፣ ኣይንጥቀመሉን ኢና። ዜሩ ዜሩ ግን እቲ ሕቶ እንታይ እዩ ዝብል? መን እዩ ካብ ክልቴኹም ይፈትወኪ እየ ወይ ኮላይ ይፈትወካ እየ ዝብል ቃል ፍቕሩ ዝገለጸ? እታ ሰበይቲ እንዳፍቀረቶ ዘይክትገልጸሉ ትኽእል፣ ሰብኣይ እውን እንዳፍቀራ ዘይክገልጸላ ይኽእል። ሓምሸይቲ ሕቶ ከዓ እንታይ እያ ትብል? መን እዩ መጀመርያ ናይ ንማራዑ ሕቶ ዘቕረበ? ክምርዓወኪ ወይ ኮላይ ተመርዓወኒ ወይ ኮላይ ንማራዖ ዝብል ሕቶ መጀመርያ ዘለዓለ መን እዩ እያ ትብል። ብዙሕ ግዜ ብህርፈትን ብሃረርታን ሓዳሩ ዝጀመረ ሰብ ኣብ ሓዳር ኣትዩ ኣይቅልድን እዩ። ብድሌት እዩ ኣትይዎ ኣይቅልድን እዩ። ሓደ ሓደ ሰብ ከምዚ ዝብሉ ሰባት ኣለዉ፣ ኣጋጢሞምኩም ይፈልጡ ይኾኑ እዮም። ኣነ እኮ ከይሓሰብክዎ እየ ናብዚ ሓዳር ዝኣትየ ዝብሉ ሰባት ኣለዉ። ከይሓሰብክዎ እየ ኣትየ ኢሎም ኣብቲ ሓዳር ብምሉእ ልቦም ኣስተዋፅኦ ዘይገብሩ ሰባት ኣለዉ። ስለዚ እዚ እውን ንባዕሉ ኣብ ሓዳርና ፀገም ክፈጥር ካብ ዝኽእል ነገር ሓደ እዚ እዩ ማለት እዩ። ስለዚ መን እዩ ኣቐዲሙ ንማራዖ ወይ ዕርክነት ሕሊፍኩም ክኸውን ይኽእል፣ ድሕሪ ዕርክነት በቃ ናብ ሓዳር ንእቶ ንማራዖ ዝበለ መን እዩ? ብዛዕባ ናይ መርዓ ኣርእስቲ ዘለዓለ መን እዩ ካብ ክልቴኹም ዝብል ሕቶ እዩ። ስለዚ እዚኣ እውን ብጣዕሚ ወሳኒት ሕቶ እያ፣ መሊስናያ ንሕለፍ። ኣብ ሻድሻይ ደረጃ ተቐሚጡ ዘሎ ሕቶ ከዓ እንታይ እዩ ዝብል? መብዛሕትኦም ናይ ሓዳር ውሳነታት ዝውስን መን እዩ እዩ ዝብል። ንኣሽቱ ውሳነታት ኣለዉ ሓዳር ወይ ኮላይ ዓበይቲ ውሳነታት ኣለዉ። ስለዚ ነዞም ውሳነታት እዚኣቶም ኣነ እየ ዝውስኖም ኢሉ ዝውስን ካብ ክልቴኹም መን እዩ? ፈሊጡ ክኸውን ይኽእል እዩ ወይ ኮላይ ከይፈለጠ ክኸውን ይኽእል እዩ። ከየሳተፈ፣ ሰበይቱ ከየሳተፈ ወይ ኮላይ እታ ሰበይቲ ሰብኣያ ከየሳተፈት ሓደ ሓደ ውሳነታት ብዙሕ ግዜ ክትውስን ትኽእል እያ። ስለዚ መን እዩ ካብ ክልቴኹም ውሳነታት መብዛሕትኡ ግዜ ዝውስን እዩ ዝብል እቲ ሕቶ ማለት እዩ። ሻብዐይቲ ሕቶ ከዓ እንታይ እያ ትብል? ካብ ክልቴኹም ምልኩዕ መን እዩ? መን እዩ ብፅባቐ ዝበለፀ ካብ ክልቴኹም ትብል ሕቶ እያ ዘላ ማለት እዩ። ኣብ ርእሲ ፅባቐ ዝኾነ ነገር ክንውስኸሉ ከለና ዝበለፀ እዩ ዝኸውን። ፅባቐ ናይ ፈጣሪ ውህብቶ እዩ፣ ፅቡቕ ነገር እዩ፣ ማንም ሰብ ክሓልፍ ዝኽእል ሰብ የለን። ግን ኣብ ርእሲ ፅባቐ ዝኾነ ነገር እንድሕር ዘይብሉ ግን እቲ መልክዕ ክረኣየና ኣይክእልን እዩ። እዚ እውን ዝኾነ ናይ ባዕሉ ጣጣ ኣለዎ ማለት እዩ። ብዙሕ ግዜ መልክዕ ርኢኻ ዝተጀመረ ሓዳር ከም ኣጀማምርኡ ክቕፅል ኣይክእልን እዩ። ብዝኾነ ብቕንእን ብትዕቢትን ብምጥርጣርን ኣብ ፈተና ዝወድቕ ሓዳር እዩ ዝኸውን እንድሕር ርኢኹም ብዙሕ ግዜ ማለት እዩ። ስለዚ መን እዩ ካብ ክልቴኹም ፅቡቕ፣ መን እዩ ካብ ክልቴኹም ምልኩዕ ኢሉ እዚ ሕቶ እዚ ከምፀ ከሎ እንታይ እዩ፣ እንድሕር ኣዚርና እንድሕር ሓሲብናዮ ሓደ ሓደ ግዜ ፅቡቕ እየ ኣነ እየ ዝበልፃ ኢሉ ወይ ኮላይ እታ ሰበይቲ ኣነ እየ ዝበልፆ ኢላ ክትዕበ ትኽእል እያ። መልክዓ ዘምፀላ ትዕቢት ኣሎ ማለት እዩ። ብብዙሕ ሰብ ዝድለ ኣነ እየ። ብሓንሳእ ኮይንና ክንከይድ ከለና ብዙሓት ኣወዳት ንዓይ እዮም ዝጥምቱኒ ወይ ኮላይ እቲ ወዲ እውን ከምኡ ንዓይ ብዙሓት ደቂ ኣንስትዮ ይደልያኒ እየን ኢሉ ክሓስብ ይኽእል እዩ። ናብ ትዕቢት ኣብ ውሽጡ ትዕቢት ክፈጥረሉ ይኽእል እዩ። ወይ ነታ ጓል ክኸውን ይኽእል ወይ ኮላይ ነቲ ወዲ ትዕቢት ክፈጥረሉ ይኽእል እዩ። ድሓር ኮላይ እቲ ትዕቢት ኣብ ሓዳር ምግጫው ከምፅእ ይኽእል እዩ ወይ ኮላይ ምጥርጣር ከምፅእ ይኽእል እዩ ማለት። ስለዚ እንታይ እዚ፣ መን እዩ ካብ ክልቴኹም ፅቡቕ፣ መን እዩ ካብ ክልቴኹም ምልኩዕ፣ ብኸምኡ ደረጃ ንኽንሪኦ ወይ ኮላይ ኣብ ሓዳርና ከምፅኦ ዝኽእል ጣጣታት ከምዚ ዓይነት ጣጣታት ስለ ዘሎ እዩ እቲ ናይ ፍቕርን ናይ ሪሌሽንሺፕ ኮች ከምዚ ዓይነት ሕቶታት ዘቕርብ ማለት እዩ። ኣብ ቁፅሪ 8 ዘላ ሕቶ ከዓ እንታይ እያ ትብል? ንሓዳር ዘድሊ፣ ንሓዳር መካየዲ ዝኸውን ገንዘብ መብዛሕትኡ መን እዩ ዘውፅኦ እያ ትብል። ስለዚ ንሓዳር ዘድሊ ገንዘብ ካብ ክልቲኦም ሓዲኦም ከውፅእዎ ይኽእሉ እዮም፣ ወይ ኮላይ ክልቲኦም ሼር እናገበሩ ብማዕረ ከውፅኡ ይኽእሉ እዮም፣ ወይ ኮላይ እቲ ሓደ ወይ እታ ሰበይቲ ወይ ከዓ እቲ ሰብኣይ ብዙሕ ገንዘብ ንሓዳር ዘድሊ ከውፅእ ይኽእል እዩ። እዚ ከዓ ናይ ባዕሉ ፅልዋ ኣለዎ። ብኸመይ ፅልዋ ክህልዎ ዝኽእል ማለት እዩ? ሓደ ሓደ ግዜ ሃብታም ወዲ ዝተመርዐወት ጓል ኣንስተይቲ ሕጉስቲ ኮይና ትነብር ማለት ኣይከኣልን እዩ። ብዙሕ ገንዘብ ከውፅእ ከሎ ክውንነኪ ናብ ምባል ክሰጋገር ይኽእል እዩ። ኣነ ዝበልኩ ስምዒ ናበይ ከይዳ ከም ዝኾነ ኣቕሓ ነገር ተቐሚጣ ክትፀንሖ፣ ክውንነኪ፣ ክእዝዘኪ፣ ከምዚ ብሪሞት ከንቀሳቕሳ ዓይነት ክደሊ ይኽእል እዩ ማለት እዩ። ስለዚ ሓጎስ ይጠፍእ፣ ሓዳሮም ከዓ ናብ ባእሲ ወይ ኮላይ ናብ ፅልኢ ይበፅሕ ማለት እዩ። ስለዚ ከምዚ ዓይነት ፅልዋ ስለ ዘለዎ እዩ እዚ ሕቶ እዚ እውን ቀሪቡ ዘሎ ማለት እዩ። ብኻልእ መልክዕ ኮላይ ክንሪኦ ከለና ሓደ ሓደ ደቂ ኣንስትዮ ብገንዘብ ንዝበልፅኦ ወዲ ክምርዓዋ ይኽእላ እየን። ወይ ኮላይ ኣብ ሓዳር ውሽጢ እውን ክኸውን ይኽእል እዩ። ጓል ኣንስተይቲ ንወዲ ብገንዘባ ክትበልፆ ትኽእል እያ። ሰብኣይ ናይ ሰበይቲ ርእሲ እዩ ዝበሃል ነገር ኣሎ። እዚ ናይ መፅሓፍ ቅዱስ ቃል እዩ። ስለዚ ብገንዘብ ትብለፆ ኣይትብለፆ፣ እታ ሰበይቲ ንሰብኣያ ኣኽቢራ ተኣዚዛ ልዕሊኣ ምዃኑ ክትፈልጥ ኣለዋ ማለት እዩ። ተዘይኮይኑ ግን ኣነ ክእዝዘካ እየ ገንዘብ ኣለኒ ክትብል ኣይትኽእልን እያ። ወይ ኮላይ ተኽብሮ ወዲ ኣቐዲማ ክትምርዖ ክትክእል ኣለዋ። ኣብ መበል ታሽዓይ ዘላ ሕቶ ከዓ እንታይ እያ ትብል? ካብ ክልቴኹም መን እዩ ብዙሕ ነገር ምግዛእ ምዕዳግ ዝፈቱ? ካብ ክልቴኹም መን እዩ እያ ትብል። ሓደ ሓደ ግዜ ብፍላይ ኣነ ናይ ደቂ ኣንስትዮ እየ ዝነግረኩም ማለት እዩ። ኣብ መንገዲ ዝኾነ ዝረኣዮ ፅቡቕ ኣቕሓ ናይ ምግዛእ ልምዲ ኣለወን ደቂ ኣንስትዮ። ኣብ ገዛ ወሲደን ይጠቐማሉ ኣይጠቐማሉ ተገዚኡ ይቀመጥ ዝበሃል ነገር እውን ኣሎ። ሓደ ሓደ ግዜ ኮላይ ደስ ኢላሃኒ እያ ገዚአ እያ ዝብላሉ ኩነታት ኣለዉ። ከምኡ እውን ኣወዳት እውን ክህሉ ይኽእሉ እዮም ሰብኡት ከምዚ ዝገብሩ ማለት እዩ። ስለዚ ዜሩ ዜሩ እቲ ሕቶ እንታይ እዩ ዝብል? ካብ ክልቴኹም መን እዩ ዝኾነ ዝረኣዮ ነገር ናይ ምዕዳግ ናይ ምግዛእ ልምዲ ዘለዎ ካብ ክልቴኹም መን እዩ እያ ትብል። ስለዚ ኣተሓሓዛ ገንዘብ ንምግምጋም ዝተለዓለ ሕቶ እዩ ማለት እዩ። ኣብ ቁፅሪ 10 ዘላ ሕቶ ከዓ እንታይ እያ ትብል? ካብ ክልቴኹም መን እዩ ብዙሕ ክዳን ኣብ ሻንጣ ዘለዎ ወይ ኮላይ ኣብ ኣርማድዮ ክዳውንትኩም ኣብ ተቐምጥሉ ቦታ መን እዩ ብዙሕ ክዳን ዘለዎ ትብል ሕቶ እያ ዘላ ማለት እዩ። ስለዚ እዚ እውን እንታይ እዩ ዘርእየና? ገንዘብና ኣብ ሓዳር ኣብ ኣገዳሲ ነገር ዲና ነውዕሎ ወይስ ኣብ ዘየገድሰና ነገር ኢና ነውዕሎ? ምክንያቱ ናይ መብዛሕትኡ ሓዳር ናብ ፍትሕ ዝበፅሕ ብኣጠቓቕማ ገንዘብ እዩ። ኣብ ፍቕሪ ኣብ ሪሌሽንሽፕ ንዘለዉ ሰባት ከማኽሮም ከሎ ካብ ዝጥቀሞም ሕቶታት ኣነ እቶም 10 ቀንጪበ እየ ኣምፂአልኩም ዘለኹ። ስለዚ ብኸምዚ መልክዕ ኣብ ሓዳር ዘለኩም ኩነታት፣ ኣብ ሓዳር ትገብርዎ ኣስተዋፅኦ፣ ኣብ ሓዳር ዘለኒ ተግባር እኹል ድዩ ከመይ እዩ ኢልካ ውሽጥኻ ንምግምጋም፣ ንምትሕግጋዝ፣ ንምትእርራም፣ ኣብ መንጎኻ ዘሎ ግልፅነት ንምዕባይ ትጠቅም ሕቶታት እየ ኣምፂአልኩም ሎማዓንቲ ማለት እዩ። ስለዚ ዝኾነ ዝጠቕመኩም ነገር ከም ዝረኸብኩም ኣይጠራጠርን። ዘለኩም ርእይቶ ኣብ ኮሜንት ፀሓፉለይ። ሓደሽቲ ዝኾንኩም ናይ ቻናለይ ተኸታተልቲ ከዓ ሰብስክራይብ ብምግባር ኣበረታትዑኒ። ንዘቕረብክዎ መደብ ዘለኩም ርእይቶ ኮላይ ወይ ኮላይ ዝተሰምዐኩም ስምዒት ነዛ ቪድዮ ላይክ ብምግባር ግለጹለይ። ካልኦት ሰባት ንኽከታተልዎ ከዓ ሼር ግበሩ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። ኣብ ቀጻላይ ብኻልእ ቪድዮ ክንራኸብ ኢና። ስጋብ ሽዑ ሰላምኩም።